ንግስተ ሳባ ኣክሱማዊት ዶ የመናዊት ዓረብ? ንግስተ ሳባ ናትና እያ ዝብሉ ብዙሓት እዮም። ኣክሱማውያን፣ ግብፃውያን፣ የመናውያን ከምኡ እውን የሩባ ዝበሃሉ ዓሌት ናይጀርያ። ኩሎም ንናይ ባዕሎም መረዳእታ ዘቕርቡ እኳ እንተኾኑ ዝበዝሕ ክትዕ ግን ኣብ መንጎ ኣክሱማዊት ድያ የመናዊት ዝብል እዩ። ንግስተ ሳባ ኣክሱማዊት ትግራወይቲ ምዃና ብኣንጻሩ ድማ የመናዊት ከም ዘይኮነት ብውሕዱ እዞም ዝስዕቡ መረዳእታታት ምቕራብ ይከኣል። ጾታ። ኣብ ምድሪ ዓረብ ጓል ኣንስተይቲ ክትነግስ ልሙድ ኣይኮነን። ዓረብ ንጉሳት እምበር ንግስትታት ኣይነበሮምን። ብኣንጻሩ ኣብ ምድሪ ሓበሻ ደቂ ኣንስትዮ መራሕቲ ምርኣይ ልሙድ እዩ። ንኣብነት ኣብ መጽሓፍ ኣክሱምን ኣብ ኣፈ ታሪኽን ዝፍለጣ ንግስቲ ሳባ፣ ንግስቲ ዮዲት ጉዲት፣ ንግስቲ መሶብ ወርቅ፣ ንግስቲ እለኒ ወዘተ። ብተወሳኺ በቲ እዋን ነገስታት ዓረብ ናብ ወጻኢ ሃገር ከይዶም እንተተራእዮም ብዳርባ እምኒ እዮም ዝቕተሉ ነይሮም። ንንጉስ ከምዚ ኣብ ዝኾነሉ ሃገር ንግስቲ እንተትነብሮም እውን ናብ ኢየሩሳሌም ክሰድዋ ዝሕሰብ ኣይነበረን። ሃይማኖት። ኣክሱማውያን ብዘመነ ንግስተ ሳባ ኣልሙቃህ ዝበሃል ወርሒ ኣምላኽ የምልኹ ነይሮም። እዚ ድማ ካብ ቅድሚኦም ዝነበሩ ዳእማታውያን ዝወረስዎ እዩ። ስልጣነ ዳእማት ቅድመ ክርስትያናዊ ስልጣነ እዩ ነይሩ። ኣልሙቃህ ዝበሃል ወርሒ ኣምላኽ ነይርዎም። በዚ ምኽንያት እውን ቤተ መቕደስ ወርሒ፣ ቴምፕል ኦፍ ዘ ሙን እንዳተባሃለ ዝጽዋዕ ካብቶም ውሑዳት ክሳብ ሕጂ ደው ኢሎም ዝርከቡ ዕድመ ጸገብ ስነ ቅርስታት ዓለም ሓደ ዝኾነ ጽማረ ቤተ መቕደስ ይሓ ንኣምላኾም ዝሰርሕሉ እዩ ነይሩ። ንንጉስ ሰለሙን ዝቐረበ ህያብ። ንግስተ ሳባ ንንጉስ ሰለሙን ካብ ዘበርከተትሉ ህያባት ውሽጢ ኣዝዩ ብዙሕ ወርቂ፣ ከርበ፣ ጻዕዳ ዕጣን፣ ቃርፋ፣ ካልኦት ቅመማ ቅመም፣ ክቡራት ማዕድናትን መጋየፅን ይርከብዎ። ኩሎም ኣብ ግዝኣታ ዝርከቡ እዮም። እዞም ህያባት እዚኦም ኣብ ግዝኣት ኣክሱም ብበዝሒ ዝርከቡ ነይሮም። ንኣብነት ወርቂ ክሳብ ሎሚ መለለዪ ትግራይ እዩ። ብኣንጻሩ ምድሪ ዓረብ በዚኦም ኣይፍለጥን። መጽሓፍ ቅዱስ። ኣብ መጽሓፍ ቅዱስ ንግስቲ ሳባ ጥበብ ሰለሙን ክትሰምዕ ኢላ ካብ ወሰን ምድሪ መጺኣ ነበረት እሞ ብመዓልቲ ፍርዲ ምዚ ወለዶ እዚ ክትስእን ክትኩንኖን እያ። እንሆ ካብ ሰለሙን ዝዓቢ ኣብዚ ኣሎ ይብል። ዓረባዊት ነይራ እንተትኸውን ምናልባት ካብ ጫፍ ኩርናዕ ምድሪ ከም ዝመጸት ኣይምተገለጸን። ታቦተ ጽዮንን ሚኒሊክን። ኣብ ኣክሱም ዝርከብ ናይ ዓለምና ኣዝዩ ዝተኸበረ ታቦተ ጽዮን ሓደ ምስክር ኣክሱማዊነት ንግስቲ ሳባ እዩ። እስራኤል ጠፊኡኒ ዝበለቶ ታቦት ኣብ ኣክሱም ምርካቡን ኣመጻጽኡን ኣብ መንጎ እስራኤላዊ ንጉስ ሰለሙንን ኣክሱማዊት ንግስቲ ሳባን ዝነበረ ርክብ ህያው ምስክር እዩ። ካብ ኣዲኡ ቀጺሉ ዝነገሰ ምኒልክ እውን ካሊእ ዓርሱ ዝኸኣለ መረዳእታ እዩ። ወሰን ግዝኣት። ንግስተ ሳባ የመናዊት ነይራ ዝብል ክትዕ ምናልባሽ ደቡባዊ ክፋል ዓረብያ እቲ ናይ ሎሚ የመን ብፍላይ ድማ ገምገም ቀይሕ ባሕሪ ኣብ ትሕቲ ግዝኣታ ስለ ዝነበረ ክኸውን ይኽእል እዩ። እዚ ቁልፊ ምንቅስቃስ ንግዲ ዝነበረ ሰግር ቀይሕ ባሕሪ ድሕሪ ልደተ ክርስቶስ ብዘመነ ኣብርሃ ወኣጽብሃ እውን ኣብ ትሕቲ ኣክሱማውያን ከም ዝነበረ ይዝከር። እዚኦም ብውሕዱ ንግስተ ሳባ ኣክሱማዊት ትግራወይቲ ከም ዝነበረት ቁልጭ ኣቢሎም ዘርእዩ መረዳእታታት እዮም። ኣብ ትግራይ እውን ግን ብርክት ዝበሉ ከባብታት ንናይ ባዕሎም መርትዖታት እንዳኣቕረቡ ንግስተ ሳባ ክውንኑ ይረኣዩ እዮም። ሓደ ሓደ ጽሑፋት ኣብ ወሰን ቀይሕ ባሕሪ ኮይና ትገዝእ ከም ዝነበረት ይዝንትዉ። እዚ ወሰን ቀይሕ ባሕሪ ዝተባህለ ኣዱሊስ ወይ መጠራ ክኸውን ይኽእል ዝብሉ ኣለዉ። ኣብ መነበይቲ እውን ቤተ መንግስቲ ንግስተ ሳባ እዩ ዝተባህለ ቦታ ብኳዕቲ ተረኺቡ ኣሎ። ኣብ ተንቤን ኣብ ገዳም ማርያም ስቁርቶ ትውልዲ ቦታ እዩ ዝበሃል ታሪኽ እውን ኣሎ። ኣብ ኣክሱም ድማ ምስ ንግስቲ ሳባ ዝተተሓዘ ብሰፊሑ ዝፍለጡ ቅርስታት ኣለዉ። ቤተ መንግስቲ ድንጉርን ማይ ሹምን እቶም ቀንዲ ኣብነታት እዮም። ንምክትታልኩም ኣዚና ነመስግን። ጥዕና ሃበለይ።